ሓደ ንመማኑ ዘጸግመለይ ዘሰንብድ ነገር ረኣኹ ቀትረን ለይትን ከም ዝተሓወሰኒ ገንባዕባዕ በልኩ ብውሽጠይ ድማ ሕልሚ ድዩ ጋህዲ እናተገረምኩ ደጋጊመ ምስ ጠመጥኩ ሰላመይ እወ ሰላመይ ሰላም ክቡራት ቤተሰብ ከመይ ቀኒኹም ሰላም ክትኮኑ በዓል ትምለይ ተስፋዬ እምበር ክቡራት ኣሕዋተይ ሎማዓንቲ ድማ ኣዝያ መሃሪትን መሳጢትን ተኸታታሊት ዛንታ ዝነበረት ራብዓይ ክፋል ዓስቢ ትዕቢተይ ናይ መጨረሻን ሒዘልኩም መፅእ እኒአኹ እምበር ክቡራት ኣሕዋተይ ናብዛ ዛንታ ከብለኩም እንተፈቲኹምዋ ብላይክ ጀምርዋ ሓድሽ ዝኾንኩም ድማ ሰብስክራይብ እንዳገበርኩም ቤተሰብ ኩኑ ሰናይ ጻንሒት ካብዛ ሓለፈ ሳሳይ ክፋል ንምዝክኻር ዝኣክል ገዛይ ገዲፈ ኣብ ፍቆዶ ጎደና ኮለል ክብል ይውዕል ምስ ነፍሰይ ይባስ ህይወት መቐረት ሲነላ ዕሽነተይ ኣብ ኣእሙረይ እናተራብሑ ተስፋ ቆርጽ ይደፋፉኒ ሓደ መዓልቲ ግን ሕልናይ ሰላም ምሳኣነ ንሰላመይ ክደልያ ተበገስኩ ግን ኣይረኸብኩዋን ኮለል ኢለ ደሃያ ሲነ ብኸምዚ ተስፋ ቆሪጸ ሓደ መዓልቲ መልክዐይ ተደዊኑ ገለ መሲለ ሲጋራ እናትከኩ ኣብ ጽምው ዝበለ መንገዲ ኣብ ሓሳባት ተዋሒጠ እናተጓዓዝኩ ሃንደበት ቅንዕ ኢለ ንቕድሚት ጠመትኩ እሞ ሓደ ንምእማኑ ዘጸግመለይ ዘሰንብድ ነገር ረኣኹ ዝብል ኣቋሪጥና ነርና እምበር ክቡራት ኣሕዋተይ ራብዓይ ክፋል ድማ ነዚ ዝስዕብ ይመስል ሓደ ንምእማኑ ዘጸግመለይ ዘሰንብድ ነገር ረኣኹ ቀትርን ለይትን ከም ዝተሓወሰኒ ገንባዕባዕ በልኩ ብውሽጠይ ድማ ሕልሚ ድዩ ጋህዲ እናተገረምኩ ደጋጊመ ምስ ጠመጥኩ ሰላመይ እወ ሰላመይ እታ ባዕለይ ካብ ገዛይን ልበይን ብዕሽነተይ ሰጎግክዋ ሰላመይ ብጻዕዳ ዝሕብሩ ክዳውንቲ ወቂባ ምስ ሓደ ከማ ተመሳሳሊ ክዳን ዝገበረ ጎበዝ ፊት ንፊት ተራኸብና ዝፈራሕኹ ይመስል ብትሕት ዝበለ ድምፂ ሰላመይ በልኩዋ ንሳ ድማ ናባይ ገዛ ቆላሕ በለት እሞ ምስ ረኣየትኒ ብስምባደ እውይ ዓወት በለትኒ ዓወተይ እምበር ንሓንቲ ግዜ እውን ዓወት ኢላ ፀዊዓትኒ ዘይትፈልጥ ከምኡ ምባላ ካብ ልባ ከም ዝጸልአትኒ ተረዳእኒ ገጻ ክጥምት ድፍረት ሲነ ተግባረይ ኣሕፊርኒ ርእሰይ ኣድነንኩ ሰላመይ ድማ ዓወት ኣጆኻ ኣይትደፋእ ቅንዕ በል ኣዝየ ሓዚነ ዘይንስኻ መሲልካ ትቐይርካ ድሕረይ ኣይጠዓመካኒ ይመስለኒ ዝብል ንውሽጠይ ዝጎድእ ሕቶ ሓተተትኒ ኣነ ግን ብዙሕ እኳ ክብሎ ዝደሊ እኳ እንተነበረኒ ልሳነይ ተለኺተን ኣዒንተይ ክነብዓ እምበር ንኽዛረባ ትብዓት ሰኣንኩ ዓወት ኣይትንባዕ ኣነ ኣይተቐየምኩኻን ንነፍሰይ ክጥዕመኒ ይቕረ ኢልልካየ እግዚኣብሔር ኣምላኽ ድማ ኣይገደፈንን ንስኻ ምስ ገደፍካኒ ነዚ ትሪኦ ዘለኻ ብሩኽ በዓል ቤተይ ሂብኒ ሕጂ እውን እግዚኣብሔር ይመስገን ናይ 3 ወርሒ ነፍሰ ጾርየ ዘለኹ በለትኒ ሓጎስን ሓዘንን እቲ ኣብ ውሽጠይ ዘሎ ጣዕሳን ሕውስውስ ኢሉኒ ከመይ ነይረ ኣበይ ነይረ ኣይተረዳእንን በተለይ ይቕረ ኢልልካየ ኣለኹ ምስ በለትኒ መሊሰ ጓሂ ተሰማዓኒ ንነፍሰይ ነዓቅዋ ቀጸለት ሰላመይ ኣይትሕዘን ናብ እግዚአብሔር ተጸጋዕ ንበደልካ ብምሕረት ለምን ንሱ ዝለመንክምዎን ዝለመንካዮን ዘይገድፍ ሕያዋይ ጓሳ እዩ ምሕረቱን ቸርነቱን ድማ ገደብ ኣልቦ እዩ ነፍስኻ ኣይትህሰ ክሕግዘካ ዝኽእሉ እንተ ኣሎ ድማ ከም ሓፍትኻ ኣብ ጎንኻ ኣለኹ በጃኻ
ግን ወልፍታትካ ገዲፍካ ናብ ቤት ኣምላኽ ተመለስ ሽዑ ሰላም ክትረክብ ኢኻ ሕጂ ግን ክገድፈካ ብሩኽ መዓልቲ በለትኒ ነቲ በዓል ቤተይ ዝበለቶ ግን ካብ ምጥማት ሓሊፈ ዋላ ሓንቲ ዘረባን ኣይተዛረበንን ተታሒዞም ድማ ተዓዘሩ ኣነ ግን ሰላመይ ንሳድያ ተዛሪባትኒ ዋላስ እንታይ ምርዳ ኣብኒ ክስካብ ዝኣብየኒ ዋላ ክስካብ ዝኣብየኒ ዋላ ፈዚዘ ተረፍኩ ሓንቲ ከይተዛረብኩ ኣይ ንቕድሚት ኣይ ንድሕሪት ኣብ ዘለኽዎ ፈዚዘ ተረፍኩ ሓደ ነገር ድማ ዘከርኩ እታ ሰላመይ ቅድሚ ሕጂ ዝፀሓፈትለይ ወረቐት እቲ ሰብ ትሕት ዘብሎ እግዚአብሔር ግን ልዕል ከብሎ እዩ እትብል ቃል ዘኪረ መሊሰ ነባዕኩ ዓስቢ ትዕቢተይን በደለይን ድማ ኣብ ጣዕሳን ወልፍታትን ኣብ ዘይተደለዩ ተሸካሚ ሕማምን ኮንኩ ሰላመይ ሃዲሙ ጭንቀተይ ኮይኑ ህይወተይ ሰላመይ ግን ዓስቢ ፍቕራን ሓልዮታን ዝተባረኸ ሓዳር ረኺባ ጽቡቕ ህይወት እውን ትመርሓላ እንታ ኣነ ግን ናይ ሽጋራን መስተን ኮይነ ካብ ኩሉ ባዶ ተሪፈ ሰብ ዘረእዩ ዝዓጽ ዝበሃል እኮ ከምቲ ናተ እዩ ለካ ትዕግስትን ፍቕርን ከዓ ገደብ ኣለዎ እዩ ካባና ወፃኢ መማረፂ ከም ዘይብሎም ጌርና ነናእሶም ሰባት ብዙሕ ተዓጊሶምና ተዘይሰሚዕናዮም ውሳንኦም ከቢድ እዩ ዝኸውን ስለዚ ክቡራት ኣሕዋተይ ነስተውዕል ሰኣን ርጊእ ኢልካ ምሕሳብን ምስትውዓልን ህይወትና ኣብ ዘይተደለየ ሓደጋን ኣብ ዘይተደለየ ወልፍታትን ከይነእትዋ ንጠንቀቕ ከምቲ ኣነ ዓስቢ ትዕቢተይ ረኺበዮ እኒኹ ከይትረኹ ጽቡቕ ነገር ግበሩ ካባይ ተምሃሩ ተፈጸመ እምበር ክቡራት ኣሕዋተይ ናይ ልማዓንቲ ዛንታ ፈቲኹሞ ክትኮኑ በዓልቲ ሙሉ ተስፋዬ ካብ ቀዳማይ ክሳብ 4ይ ተኸታተልኩም ክትኮኑ ፈቲኹሞ ክትኮኑን በዓልቲ ሙሉ ተስፋዬ ዝነበረኒ ትሕዝቶ ኣብዚ በዲእ ኣለኹ ካልእ መዓልቲ ብካልእ ቪድዮ እስካብ ዝመጽእ ሰናይ ሰላም ሰናይ ቀን